ሰሙናዊ መልእኽቲ ህዝባዊ ወያነ ሓርነት ትግራይ ጉዳይ ህዝቢ ትግራይ ኣብ ትግራይ በህዝቢ ትግራይ ጥራሕ ይውሰን መንግስቲ ኢትዮጵያ ንሕተወሉና ህዝቢ ትግራይ ጸማም እዝኒ ብምሃብ እቲ ቅድሚ ዓመታት ዝኣወጆ ጀኖሳይድ ኣጠናኺሩ ኣብ ምቕጻል ይርከብ ነዚ ዝፍጽሞ ዘሎ ጀኖሳይድ ንምሽፋንን ንምድንጋርን ድማ ህዝቢ ትግራይ ኣብ ዝሕዚ እዋን ካብ ኩሉ ጸፍሕታትን ማሕወራትን መንግስቲ ኢትዮጵያ ሙሉእ ንሙሉእ ተገሊሉ ኣብ ዘለሉ እዋን ብሰጣየ ሸንቲ ካላት ተቢሉ ካብ ተሳትፎን ኣፍልጦን ህዝቢ ትግራይ ወጻኢ ንሕገ መንግስታዊ ሉዓላውነትን መሰላትን ህዝቢ ትግራይ ዝግህሱ ውሳነታት ይሕልፈሎም እዘን ትካላት መንግስቲ ኢትዮጵያ ነቲ ብሄራዊ ህልውንኡ ሰብኣውን ዲሞክራሲያውን መሰላቱ ከቢድ መስዋዕት ዝኸፍል ዘሎን ህዝቢ ትግራይ ብተልእኹ ከመሓድረኦን ክውስናሉን ይፍትናለዋ እዞም ብዘይተሳትፎ ህዝብና ኣብ ልዕሊኡ ክፀዓኑ ዝድለዩ ዘለዉ ኣጀንዳታት ሎሚ ኾነ ጽባሕ ተቐባልነት ይኹን ትርጉም ክህልዎም ይኽእልን እንተኾነ ግን እዞም በብእዋኑ ብመንግስቲ ኢትዮጵያ እናተቐየሱ ዝወሃቡ ዘለዉ ኣጀንዳታት ካብቲ ቀንዲ ውራይና ብምውፃእ ኣብ ኣናእሽቲ ጉዳያት ክንጽመድ ዝገብሩ ሽርሕታት ምዃኖም ካብ ህዝብና ዝተሰወረ ጉዳይ ኣይኮነን መቐጸልታን መርኣያን ነዚ ተግባር ትካላት መንግስቲ ኢትዮጵያ ድማ ኮሚሽን ምኽክር ብዝብል ሽም ዝተጣየሸ ትካል ኣብዚ ሰሙን ዘካየዶ መድረኽ እዩ እዚ ካብቲ ማሊ ክሳብ ሎሚ ኣንጻር ረብሓን ህልውናን ህዝቢ ትግራይ ዝተሰለፉ ዕሱባት ተጋሩ ብምጥርቃምን ገለ ድማ ብእዋናዊ ረብሓ ብምትላልን ዝተኻየደ መድረኽ ክሳብ ክንደየናይ ትካላት መንግስቲ ኢትዮጵያ ብሕግን ስርዓትን ዘይምራሓን መገልገልቲ እቲ ጀኖሳይዳዊ ስርዓት ምዃነን ዘቃልዕ ተግባር እዩ እቲ ኮሚሽን ኣብዞም ጀኖሳይዳዊ ስርዓት መንግስቲ ኢትዮጵያ ንምምልኻዕን ዘይመንነቱን ምልባስን ዝካየዱ መድረኻት ትግራይ ዘይተሳተፈሉ ምኽንያት ካብ ግዜያዊ ምምሕዳር ውድባት ፖለቲካ ሲቪልን ሞያን ማሕበራት ግልጽ መልሲ ተዋሂብዎ ነይሩ እዩ ህዝቢ ትግራይ ኣብዚ እዋን ኣብ ናይ ህልውና ሓደጋ ከም ዝርከብ ሕገ መንግስታዊ ሉዓላውነቱ ብሓይል ተወሪሩ ብመንነቱ ይቕተልን ይሳቕን ከም ዘሎ ህዝብና ተመዛቢሉን ተሰዲዱን መዓልታዊ ብጥሜትን ሕማምን ይሃለቕ ስለ ዘሎ ትኹረት ትግራይ ኣብዞም ግዜ ዘይህቡን ህፁፅ ፍታሕ ዝጠልቡን ጉዳያት ከም ዝኾነ ተነጊርዎም እዩ እንተኾነ ግን ትካላት መንግስቲ ኢትዮጵያ ንልዕልና ህዝቢ ኾነ ንሕገ መንግስቲ ዝሃገር ስለ ዘይግዝኡ ነዚ ግልፂ ሕቶ ትግራይ ብምጥሓስ ባዕሎም ንባዕሎም ዘትዮም ትግራይ መኺራ ዝብል ካብ መፈለምትኡ ዝፈሸለ ፕሮፓጋንዳ ይነዝሐለው ፈታዊ ኾነ ጸላኣይ ክፈልጦ ዝግባእ ግልጽ ቅዋም ጉዳይ ትግራይ ኣብ ትግራይን ብህዝቢ ትግራይን ጥራሕ ዝውሰን እዩ ኣብዞም ህዝቢ ትግራይን ዘይወከለሎምን ዘይተሳትፈሎምን መድረኻት ዝቕመጡ ኣንፈታትን ውሳነታትን ንህዝቢ ትግራይ ዘይምልከቱ ብምዃኖም ኣብ ዝኾነ ይኹን መዋእል ተቐባልነት ኮነ ተፈጻምነት ይህልዎምን መላእ ህዝብና ሕዚ እውን ዕላማ ዞም ብመንግስቲ ኢትዮጵያ ዝተጣየሹ ትካላትን ልኡኻት ኮይኖም ዘገልግሉ ዘለዉ ውሕዳት ዕሱባትን ካብ ቀንዲ ዋኒንካ ንምውፃእ ምዃኑ ተገንዚብካ ንምውሓስ ህልውናኻን ሉዓላውነትካን ካብ ዝኾነ ይኹን እዋን ንላዕሊ ተወዲብካ ከምትቃለስ ውድብካ ህወሓት ይተኣማመን መኸተ ንብሄራዊ ህልውና ብሄራዊ ሓድነት ንምውሓስ ሉዓላውነት ዘለኣለማዊ ዝኽርን መጎስን ምስዋዕትና